ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። ካብ ስሕተት ትምህርቲ ተሓሎ ዝብል መበል 10ይ ክፋል ካብ ቃል እግዚኣብሔር ክቐርብ እየ። ኣብዚ ስሕተት ዝበዝሓሉ ዘመን ኣብቲ ናይ ካልኣይ ተሰሎንቄ ምዕራፍ 2 ካብ 1 ሽካዕ 7 እንተንቢብኩም፣ ብፍላይ ቁፅሪ 3 ቅድም ክሕደት ከይኮነ ዝብል ቃል ኣሎ። ቅድም ክሕደት ከይኮነ፣ እዚ ቃል እዚ እቲ ወዲ ጥፍኣት ኣይግለፅን እዩ። እቲ ወዲ ዓመፃ፣ ወዲ ጥፍኣት፣ ፀረ ክርስቶስ ኣይግለፅን እዩ እሞ ሓደ እኳ ኣየስሕትኩም ኢልዎም። ቅድም ክሕደት ከይኮነ፣ ኣብቲ ናይ ግሪክ ቋንቋ ኣፖስታሲ እዩ ዝብል። ኣፖስታሲ ማለት ካብቲ ደው ዝበልካሉ ሸተት ኢልካ ከይትወድቕ ማለት እዩ። ዘውድቕ ብዙሕ ነገር ስለ ዘሎ፣ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ። ኣብ ቀዳማይ ቆሮንጦስ 10 ፍቕዲ 10 ክሳብ 12 ዘሎ 10ይ ምዕራፍ ደው ኢልካ ዘለኻ ክመስለካ ክትወድቕ ትኽእል ኢኻ። ስለዚ ምስታ ናይ ዕብራውያን ምዕራፍ 2 እንድሕሪ ኸድና፣ እታ ሸተት ምባል ኣብ ዕብራውያን ምዕራፍ 2 ጽሒፍዎ ኣሎ። ስለዚ ምእንቲ ኸይንጠፍእ፣ እታ ኸይንጠፍእ ማለት ሸተት ኢልና ኸይንወድቕ እያ ተስምዕ። ናብቲ ዝሰማዕናዮ ኣዚና ኸነቕልብ ይግባኣና እዩ እናበለ፣ እታ ምእንቲ ኸይንጠፍእ እትብል ቃል ሸተት፣ ልክዕ ከምዚ ሸበጥ ጌርካ ሸተት እትብል፣ ከምኡ ኣፖስታሲ ስሕተት ዝበዝሓሉ ዘመን እዩ። እምበኣር መበል 10ይ ክፋል፣ ገለ ሰባት እንታይ ዝብሉ ኣለዉ? ቅድሚ ሕጂ እውን ቁሩብ ትንክፍ ኣቢለ እየ ነይረ፣ ሕጂ ግን ብብዙሕ ክገልጾ እየ። ኩሉ ሕማም ካብ ዲያብሎስ እዩ። ክንሓምም ፍቓድ ኣምላኽ ኣይኮነን፣ ሕራይ ፍቓድ ኣምላኽ እውን ኣይኮነን። ግን ምሕማም ካብ ሸይጣን ጥራይ ከም ዝኾነ፣ ምሕማም ምስ ሰይጣን ጥራይ ምትሓሓዝ ከም ዘለዎ፣ ኣይንሓምምን ኢና ስጋዕ ዝብሉ፣ ንሕማምካ ኣይትቀበሎ ዝብሉ፣ ክንህብትም እምበር ክንደኪ ተገባኣናን ዝብሉ፣ ሄልዝ ዌልዝ፣ ሃብቲ፣ ጥዕና፣ ምልኣት ዝብሉ፣ ምስ ቃል ኣምላኽ ዘይከይድ፣ ምስ ውዱቕ ስጋ ወዲ ሰብ ዘይከይድ፣ ካብ ቃል ኣምላኽ ወፃኢ፣ ኣብ ሳሎን ዝተሰብከ፣ ኣብ ስልጡን ዓለማት ዝተማህዘ፣ ዘይተፈተነ ሓሶት ዝምህሩ ሰባት ብዛዕባኣቶም ክዛረብ እየ። ብሓቂ ዶ ሰብ ይሓምም እዩ? ሕማም ከ ካብ ዲያብሎስ ጥራይ ድዩ? እዚ ጽቡቕ ጌርና ክንርኢ ኢና። እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ፣ ነመስግነካ፣ ክብሪ ንህበካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣቦ፣ እቲ ምልኣት ዘለዎ ባላንስድ ማለት ተመጣጠነ ጥዑይ ትምህርቲ ክንምህር፣ ንሰብ ድማ ካብ ስሕተት ከነድሕን፣ ቅዱስ ቃልካ ጌርካ ክተብርሃልና፣ ብምልኣት ምዝራብ ክንክእል፣ ንኹሉ ድማ ብኹሉ ኩርናዓት ንዘጻወድዎ ከነፍሽል፣ ኣእምሮና ብምስትውዓል ክትባርኾ፣ ናይ ቃልካ ምግላጽ ድማ ክትበና፣ ዝስሕቱ ሰባት ድማ እግዚኣብሔር ኣምላኽ ካብ ጌጋ ተመሊሶም ከም ቃልካ፣ ከምቲ ቃልካ ሓሳብካ ዝዛረቦ ምዝራብ፣ ምርዳእ፣ ምምሃር ክኽእሉ እግዚኣብሔር በዚ ነገር እዚ ክትረድእ ንጽሊ። ኩሉ ክብሪ ብየሱስ ክርስቶስ ስም ንዓኻ ይኹን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ካብ ስሕተት ትምህርቲ ተሓሎ። እቶም ሸውዓተ ኩሉ ግዜ ዝጠቕሶም ናብ ስሕተት ዝወስዱ ትምህርትታት፣ ቀዳማይ ዘይተመጣጠነ ትምህርቲ፣ ካልኣይ ዝተጋነነ ትምህርቲ፣ ሳልሳይ ዘይተፈተነ ትምህርቲ፣ ራብዓይ ጉጉይ ትምህርቲ፣ ሓምሻይ ሰይጣናዊ ትምህርቲ፣ ሻድሻይ ሃይማኖታዊ ትምህርቲ፣ ሻውዓይ ዓለማዊ ትምህርቲ። ናብ ቤተ ክርስቲያን ኣትዮም ብዙሓት ሰባት የዳናግሩ ኣለዉ። ቁንጹል ፍልጠት ሒዞም መጽሓፍ ቅዱስ መን ሰሪዑ ከም ዘሕለፎም ዘይፍለጡ ኣብ ፈቐዱ ነናቶም ጉጅለ ሰሰሪሖም፣ ዘመነ ፌስቡክ ዘመነ ዩቲዩብ ስለ ዝኾነ ድላዮም ዝገብሩ። ዋና ዝሰኣነ ግራት ኣሎ እንተ ደኣ ኮይኑ እዚ ናይ ክርስትና እምነት እዩ። ብፍላይ ድማ እቶም ድሒና ዝብሉ፣ ብወንጌል ንኣምን ኢና ዝብሉ፣ ኣስተውዕል። ቃል ኣምላኽ ልዕሊ ኩሉ እዩ፣ ልዕሊ ሃይማኖት እዩ። ዘየገድስ ናይ ጥንቲ ይኹን ናይ ሕጂ ሃይማኖት ብቃል ኣምላኽ ተለኪዑ ዝወድቕ እንተኾይኑ ይውደቕ። ቃል ኣምላኽ በይኑ ሰማይን ምድርን ክሓልፍ ዘይሓልፍ ጸኒዑ እዩ እምበር። ኣሜን። እዞም ከምዚ ዝብሉ ሰባት ዘገርሙ ሰባት እዮም። እንታይ እዮም ዝብሉ? ሰብ ኣይሓምምን እዩ ድሕሪ ንጎይታ ምቕባሉ። ቅድሚኡ ሸይጣን ወይ ገለ ኣሕሚምዎ ክኸውን ይኽእል። ጎይታ ምስ ተቐበለ ሕማም ናይ ዲያብሎስ እዩ ዝብሉ። ብመሰረቱ ወረ ሕማም ካብ ዲያብሎስ እዩ ዝብሉ። ክደኪ ከዓ የብልካን ዝብሉ። ሕራይ ኣይትድከ፣ ጽቡቕ፣ ጽቡቕካ ደሊ ኣነ። ሕራይ ኣይትሕመም፣ ጽቡቕ፣ ዘይምሕማምካ እፈቱ። ኣይትሕመመኒ፣ ኣይትሕመምኒ። ቃል ኣምላኽ ግን ከምኡ ድዩ? ሕማም ካብ ዲያብሎስ ጥራይ እዩ? ብጣዕሚ እዩ ዘሕዝን። ትፈልጡ ዲኹም፣ እዚ ዓይነት ትምህርቲ ካብ ኣሜሪካ ዝተበገሰ እዩ። ደሓር ኣብ ስልጡን ዓለም ኩሉ ምስ መልኣልካ ኣብ ሳሎን ኮይንካ ዝስበኽ ስብከት እዩ፣ ዘይተፈተነ ስብከት እዩ። መጽሓፍ ቅዱስ ግን ነዚ ስጋ እዚ መዋቲ ስጋ እዩ ዝብሎ። ሮሜ ምዕራፍ 6 ኣብዚ መዋቲ ስጋኹም ሓጢኣት ኣይንገስ ኢሉ። ሓጢኣት ናብ ዓለም ስለ ዝኣተወ ሞት ናብ ኩሉ ሰብ ሓለፈ ኢሉ። ሮሜ 5:12። ዋላ ኣብቶም ዘይበደሉ እውን ኢሉ። ምኽንያቱ ዋላ ቆልዓ መውት። ስለምንታይ መውት? ሓጢኣት ደገር እዩ። ካብ ኣዳም ዝመፀ እምበር፣ ካብ ውድቀት ዝመፀ እምበር። እሞ ሸይጣን እዩ ገይርዎ እሱ። እሞ ኣይመውትን እዩ ኩሉ ሰብ፣ ብሞት ዝሓልፍ የለን ማለት ድዩ? እልፊ ሓሶት ትምህርቲ። እቲ ኣፍሪቃዊ ድማ ምንጥል ኣቢሉ ከይመርመረ፣ እታ ቤት ኣምላኽ መቸም እንዳ መሳኪን፣ እንዳ ሕያዎት፣ ገንዘብ መርከቢ ቦታ ስለ ዝኾነት፣ በትን በትን ኢሉ ከዳናግር ዝነብር መሊኡ እዩ። እዚ ስጋ እዚ መዋቲ ስጋ ኢልዎ። ኣብዚ መዋቲ ስጋኹም ሓጢኣት ኣይንገስ ኢሉ። ንህዝቅኤል ሓደ ሓደ ግዜ እግዚኣብሔር ክጽውዖ ከሎ፣ ኣብ ትንቢት ህዝቅኤል ክተንብቡ ከለኹም፣ ኣታ መዋቲ ወዲ ሰብ ኢሉ እግዚኣብሔር ባዕሉ ይጽውዕ። መዋቲ፣ ድኹም፣ ስጋ ድኹም ኢሉ። ማቴዎስ 26:41፣ ጴጥሮስ ስጋ ድኹም እዩ፣ መንፈስ ግና ተዳልዩ ኣሎ። ናብ ፈተና ከይትኣትውስ ንቑሕን ጸልዩን ኢሉ። ድኹም። ስለ ድኻም ስጋኹም በዘራርባ ሰብ እዛረብ ኣለኹ ኢሉ። ሮሜ 6። ብድኻም ተሰቒሉ ብሓይሊ ኣምላኽ ይትንስእ ኢሉ። ቀዳማይ ቆሮንቶስ 15። ውርደተኛ ስጋ ኢልዎ። ውርደተኛ። ኣበይ? ኣብ ፊልጲ ምዕራፍ 3:20-21። ነዚ ናይ ውርደት ስጋና በቲ ንኹሉ ክመልከሉ ዝኽእል ሓይሊ የሱስ ምስ መጸ ክልውጦ ኢሉ። ውርደተኛ፣ ዝተዋረደ። ፍጥረት ድማ ምጽኣት ናይ ጎይታ ይጽበዩ ኣለዉ፣ ክብሪ እግዚኣብሔር ክግለጽ። ምኽንያቱ ከቢድና ነስቆርቁር ኣለና ኢሉ። እዚኦም ኣብ ምንታይ እዮም ዝቕመጡ? እሞ ኸዓ ኣብ ኣፍሪቃ ኮይኖም ዘይኮነ ናብ ኤሮጳ፣ ናብ ኣሜሪካ ምስ መፁ፣ መን? እቶም ኣፍሪቃውያን። እቶም ኣሜሪካውያን ከ ምድሪ ምስ ሰልጠነት፣ ኩሉ ምስ ጠዓመ ዝተዛረብዎ ሓሶት ካብ ኣርባዕተ መንደቕ ዘይወፅእ። ኣብ ናይ ኣፍሪቃ ጃንግልስ፣ ኣብ ናይ ካልእ ዓለማት በረኻታት ብብዙሕ ሰሃሮ፣ ብብዙሕ ሽግር ዝሓልፍ ሰብ፣ ሕማማት ዘለዎ፣ ዓሶታት ዘለዎ፣ ገለ ዘለዎ ዘይከዱ፣ ኩሉ ምስ ሰለጠ ዝተደናገሩ ብሽም የሱስ ክርስቶስ። ስማዕ፣ ስምዒ። ሪያሊቲ ዝኽሕዱ፣ ዋላ ምስ ሓመሙኸ፣ ኣታ ታዲያ ጸልዩካ ድዩ? ታዲያ ዓፈፍ ዓፈፍ ትብላል። ንዓኻ እዩ ዝረኣየካ ዘሎ። ሪያሊቲ ዝኽሕዱ። ኣብርሃም ደኣ ዘይክሕዶ። ሙማት ስግኡን፣ እስከ ንበል፣ ሙማት ማህፀን ሳራን እናረኣየ ይርኢ እንዲ ዘሎ። ንሱ ኣሪጉ፣ ሰበይቱ ቆንቂና፣ ጓል 90 ዓመት ኮይና። ንምእማን ኣይደኸመን፣ ዘድክም ስለ ዝኾነ። ነቲ ኣምላኽ ዝሃቦ ተስፋ ግን ንስኻ ትኽእል ኢኻ እናበለ፣ ነዚ ዝሪኦ ክትልውጦ ትኽእል ኢኻ ኢሉ እምበር ክሒድዎ ድዩ? ክሒድዎ? እሞ የሱስ ደኣ እሞ ደቂሳ እያ ዘላ እኮ ኢሉ ኣሎ። እታ ጣቢታ ደቂሳ እያ ዘላ ኢልዎም። ጓል 12 ዓመት ድሓር ሞይታ ከም ዝኾነ ረጋጊፆም ስሒቖምዎ እዩ ዝብል። እንታይ ማለት እዩ? ከተስኣ ምኽሪ ስለ እሞ ኣይሞተትን ማለት ድዩ? እንታይ ክገብሩ ደኣ ነታ ሓደ ወዳ ዝሞታ ናብ ቀብሪ ይወስድዎ ነይሩ? ኣይሞተን ድዩ? የሱስ ተዘይረኽቦ እኮ ነቲ ጎበዝ ኣይመተንስኦን። ኣብ ሉቃስ ምዕራፍ 7፣ ኣብ ሉቃስ ምዕራፍ 8 እየ ዘንብብ ዘለኹ። ደቂሱ እዩ ምስ በሎም ኣብ ወንጌል ዮሃንስ፣ ደቂሱ እንተኾይኑ ደሓን ከተስእ ኢሎም፣ ድቃስ ናይ ከም ዝመሲልዎም እቶም ሃዋርያት። ድሓር ምርዳእ ምስ ኣበይዎ ኣብ ወንጌል ዮሃንስ ምዕራፍ 11 ኣልኣዛር ሞይቱ ኢሉ። ሞማት ኣሎ እዩ። እዞም ሓሰውቲ ካብ በዓል ኬነት ሃጊን፣ ካብ በዓል ኬነት ኮፕላንድ፣ ካብ በዓል ካልኦት ኩሎም እዚኦም ዝተበገሱ ሓሶት ትምህሩ። እቲ ሕማም ካበይ ከም ዝመፀ ኣከንዲ ዝምርምሩ። They are unrealistic። ናይ ሳሎን፣ ናይ ከተማ ነብሪ፣ ናይ መድረኽ ነብሪ ይበሃሉ እዚኣቶም። መፅሓፍ ቅዱስ ግን ብሓቂ ዝተመልአ መፅሓፍ እዩ። ስለዚ ሕማም መጀመርያ ሞት ዝበሃል ብኣዳም እዩ ጀሚሩ። ሓጢኣት ብዲያብሎስ፣ ሞት ብኣዳም። ሰይጣን ኣይመውትን እዩ። ሓጢኣት ዘእተወ ግን ንሱ እዩ። ሰብ ግን ምዋት ስጋ ከም ዘለዎ ክገልጽ ካብዚኣ ምስቲ መዓልቲ ትበልዕ መዓልቲ ኢልዎ። ዘፍጥረት ምዕራፍ 2 ቁፅሪ 15 ክሳብ 17 ዘሎ ሞት ክትመውት ኢኻ ኢልዎ። ስጋዊ ሞት፣ መንፈሳዊ ሞት፣ ክልቲኡ። መንፈሳዊ ሞት እታ ዘይትመውት ነፍስኻ እትነብሮ ናብራ እዩ። ስጋዊ ሞት ከዓ ካብ ሰብ ትፍለ እዩ። ትመውት። እዚ መዋት ስጋ እዩ። ኩሉ ሰብ ክመውት እዩ። ወይለ ኢኸ ናይ በይኑ ካብ ንበይኑ ፍጥረት ዲኻ? ካብ ሰብ ተወልደሲ ሰብ ይመውት። ብፍሉይ ዕላማ ንሄኖክ እንተወሰዶ እግዚኣብሔር ከም ዘልዕል ከም ዝወስድ ንኸረድእ፣ ንኤልያስ ብሰረገላ እንተወሰዶ እኳ ደኣ ሞት እናተጸበየ ዕላማ ስለ ዘለዎ እዩ። ናብራ ዮሃንስ ዕላማ ኣለዎ። ርሑቕ ዝጥምት ኣምላኽ እዩ። መዓታ ንኣብነት ዝኾኑ ሰባት እንተገበረሲ ኩሉ ሰብ ከምኡ ክኸውን ኢልካ ትሰብኽ ትኾንካስ ትሕሶ። ኩቡስ ዝበሃል ሓደ ኣብ ሳውዝ ኣፍሪቃ ኣይንመውትን ኢና ኢልዎም። መዳናገሪ እቶም ምእመናኑ ከዓ ከም ክትስኡ ኣታታ ሃለውለው ኣይትበል፣ ኣይትጸለል፣ ጽሉል ብሽም የሱስ። እምበኣር ሕማም ኣብ መጽሓፍ ቅዱስ ድሕሪ ውድቀት ዝመጸ ስለ ዝኾነ ሞት ደኣ እሞ ኣይፈልጥን እዩ እኮ ኣዳም። ስለዚ እግዚኣብሔር ክትመውት ኢኻ ኢልዎ። ክትመውት እሞ ሞይቱ፣ ሞይቱ፣ ብስጋ ሞይቱ፣ ብመንፈስ ከዓ ተፈልዩ ካብ እግዚኣብሔር። ሞት ምፍላይ ማለት ስለ ዝኾነ እምበኣር ሕማም ካብ ዲያብሎስ ጥራይ ኣይኮነን። ካብ ዲያብሎስ ኣሎ ዶ? ወሎ ካብ ሸይጣን። ኣጋንንቲ መሰውፅኦም እኮ እቲ ሕማም ሓዊ እዩ። የሱስ ክርስቶስ ኣታ ዓባስ ጋኒን ውፃእ ምስ በሎስ እቲ ዓባስ ተዛረበ ይብል። ነቲ ዕውር ረአ ምስ በሎስ እቲ ዕውር ረኣየ ይብል። ምስ ጋነንቲ ምትሓዝ ዘሎ ሕማማት ኣሎ። እታ ኣብ ሉቃስ 13 ዘላ ጓል ኣብርሃም 13 ዓመት ከምዚ ገይሩ፣ 18 ዓመት ከምዚ ገይሩ ዘጎበጣ ሰይጣን መንፈስ ድኻም ዝነበራ ነቲ መንፈስ ምስ ወቕዖ ኢዱ እምቢሉላ ሓውያ ቅንዕ ኢላ ተኺላ። ምስ ኣጋንንቲ ሕማም፣ ምስ ኣጋንንቲ ርክብ ዘለዎ ሕማም ኣሎ ዶ? መሊኡ። መዓት ደብተራታት ምስ ኣጋንንቲ ኮይኖም ንሰብ ዘሕምሙ መሊኦም እንድዮም። ምስ ሸይጣን ኮይኖም ክትፍወስ ኢኻ ኢሎም መሊሶም ዝደገሱኻ፣ ክትፍትሒ ኢሎም መሊሶም ናብ ማእሰርቲ ዝደርበዩኺ፣ ኣብ ጥቓኺ ዘለዉ ቀዳመ ሰንበት ዝቕድሱ፣ ካብ ሶኒ ክሳብ ዓርቢ ካልእ ዝገብሩ ደቂ ዲያብሎስ፣ ጠንቋሊ፣ ደብተራ። ስማዕ፣ ካልእ ከ ብዙሕ ዓይነት ኣሎ። ብዙሕ ሓደጋ ወድቀካ፣ ግን ሰይጣን ጥራይ ኣይኮነን ዝሕምም፣ እግዚኣብሔር ይሕምም፣ ይሕምም። ሓጢኣት ተጌርካ ትሓምም፣ መርገም ይሕምም። ኣብዛ ውድቕቲ ዓለም ስለ ዘለና ድማ ብዝተፈላለየ መንገዲ ዝተበላሸወ ነገር እንተ ደኣ ናብ ውሽጥና ኣትዩ ንሓምም። ዘይምጥንቃቕ ብዕሽነት ትሓምም። ሳይጠግቡ ኣይዘሉ፣ ሳይዘሉ ኣይሰበሩ ኢሉ። ጸጊብካ ትሻናዳሕ፣ ትሻናዳሕ፣ ትጉዳእ፣ ትጉድኢ። መርዛም ነገር በሊዕካት ወይ ዝወደቐ መዓልቱ ዝሓለፈ በሊዕካ ትሓምም። ኣብ ግዜ ቁሪ እንዶ ረቂቕ ክዳን ጌርካ ኺድ፣ ትውጋእ፣ ትውግኢ። ሓሰውቲ፣ they are liars። ፈጺሞም ሓሰውቲ እዮም። ናይ ሳሎን ሰበኽቲ እዮም። ስምዑ፣ እዞም ሰባት እዚኣቶም እምነት ኣምላኽ ይሃለኻ ኣብሉ። ሕስው ኣቢሎም ብኣምላኽ እመን እናበለ ኣበይ ዘሎ? ኣብ ማርቆስ ምዕራፍ 11 ካብ 20 ክሳብ 22 ዘሎ ብኣምላኽ እመኑ ኢሎም ነታ ኦም ምስ ረገማ። እዚኦም ከ ኣምላኻዊት እምነት ኢሎም ተርጊሞም ደቂ ዲያብሎስ። ኣብ ኣምላኽ ኢና ንኣምን እምበር ኣምላኽ እምነት ከም ዘላቶ እሞ ኣምላኽ ብእምነት ከም ዝዓይ ገይሮም ዝዛረቡ ሸይጣናዊ ትምህርቲ ዘለዎም፣ ንርእሶም ኣማልኽቲ ዝገብሩ። እምነት ብኣምላኽ ዘይኮነ፣ እምነት ኣብ ኣምላኽ፣ እምነት ብኣምላኽ እባ፣ እምነት ብኣምላኽ፣ እምነት ኣብ ኣምላኽ ዘይኮነስ እምነት ኣምላኽ ይሃሉኻ ዝብሉ መደናገርቲ፣ ቃል ኣምላኽ ዝግልብጡ ሓሰውቲ። እሞ እግዚኣብሔር የድኪ የህብትም ዶ? ይቐትል የሐዊ ዶ? ጽሑፍ ድዩ? ቀዳማይ ሳሙኤል ምዕራፍ 2 ፍቕዲ 6ን 7ን፣ ናብ ሲኦል የእቱ፣ ካብ ሲኦል የውፅእ። የድኪ የሀብትም። ዘዳግም ምዕራፍ 8፣ ኣምላኽ ኣብ ልብኻ ዘሎ ምእንቲ ክፈልጥ ኢሉ፣ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን ኢሉ። ደሓር ኣስኣነካ ኣጥመየካ መን? እግዚኣብሔር። እሞ ጫምኦም በሊሉ 40 ዓመት ክኸዱ ከለዉ ክዳኖም ከኣሪጉ ብኽኢለ ጥበቡ እምበር ቃል ኣምላኽ ልዕሊ ኩሉ ክሰርዑ እምበር። የሱስ ምስ ጠመየ ደኣ እሞ እንጌራ ይኹን ኢልዎ ሸይጣን ምስ ፈተኖ ሃረምረም ዘይብል ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ። ስለምንታይ? እቲ ኣብ ዘዳግም ኣጥመየካ ምስ ጠመየ 40 ዓመት መዓልቲ 40 ለይቲ ምስ ጾመየ ጠመየ። ምስ ጠመየ ኣጥምይዎ ኣምላኽ ንጥሜት ኣሕሊፉ ሂብዎ እምበር 40 መዓልቲ ክጾም ከሎ ኣይጠመየን ነይሩ። ምስ ተወድኣ ጠምዩ። ምስ ጠመየ ግን እንጌራ ጥራይ ኣይኮነን ደልዩ፣ ቃል ኣምላኽ። ሰብ ኢልዎ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ የንብሮ፣ እንጌራ የንብሮ እዩ፣ ግን ጥራይ ኣይነብርን። ኣጥሚዎ ዶ? እቲ ጽሑፍ ተፈጺሙ ዶ? ስማዕ፣ እግዚኣብሔር የድኪ ይሀብትም ከኣ ጥራይ ኢድካ ሰደካ። ሉቃስ እንደንብቦ ማርያም ጸለየቶ፣ ነቶም ሃብታማት ጥራይ ኢዶም ሰደዶም፣ ንሓያላት ኣድከሞም፣ ነቶም ድኹማት ኣበርትዖም፣ ነቶም ድኻታት ኣሃብተሞም። ይገላብጥ። ያዕቆብ ምዕራፍ 1 እንደንብቦ ግልብጥብጥ የብሎ እግዚኣብሔር ድላይ እዩ ዝገብር። ስማዕ፣ እዞም ሓሰውቲ ናይ ሳሎን ናይ ርእሶም እንተዝኸውን ከዓ ደሓን ተለቂሖም ዘምፅዎ ላየርስ መዳናገርቲ። እምበኣር ብሓጢኣት ዝመፅእ ሕማም ኣሎ። ሓጢኣት ምስ ገበሩ ዝሓመሙ ቁፅሪ የብሎምን። ዓመፅ ምስ ገበሩ ዝሓመሙ ቁፅሪ የብሎምን። ብመርገም ዝሓመሙ መሊኦም። እግዚኣብሔር ባዕሉ ዘሕመሞም ከ መሊኦም። ስምዑ፣ ተጠንቂቅኩም ስምዑ። ኣብ ዘጸኣት 15:26 እንተ ደኣ ትእዛዛተይ ሰሚዕካ ብመንገደይ ኬድካ ኣነ እቲ ናብ ግብፃውያን ሰደድክዎ ሕማም ኣይክሰደልካን እየ፣ ኣነ እግዚኣብሔር ፈዋሲኻ ኢሉ። ፈዋሲኻ እናበለስ ናብ ግብፃውያን ሰደድክዎ ሕማም ኢሉ። መን? እግዚኣብሔር። መዝሙር ዳዊት 78 ቁፅሪ 49 ናብ ግብፃውያን ጭፍራ መላእኽቲ እከይ ሰደደ። መን? እግዚኣብሔር። እግዚኣብሔር። እግዚኣብሔር፣ እግዚኣብሔር ይብለካ ኣለኹ። ኣብ ዘኍልቍ ምዕራፍ 12 ካብ 1 ስጋዕ 10 ኣንብቦ። ሚርያምን ኣሮንን ሙሴን ብዛዕባ ሙሴ ክተሓማመዩ፣ ከመይ ገይሩ ሙሴ ካባና ይበልፅ? እግዚኣብሔር ወሪዱ፣ ድሓር እቲ ደመና መፂኡ ተዛሪብዎም። ብደመና ዝመፀ እግዚኣብሔር ድሓር ተላዒሉ ክኸይድ ከሎ ርእይ ተበልዋስ ሚርያም ለምፃም ኮነት። መን ወቂዕዋ? ጨልዲዋ እግዚኣብሔር ይብለካ ኣሎ። ሸይጣን ትብል። ልክዕ ከምኣ ድማ ኣብ ካልኣይ ዜና መዋዕል ምዕራፍ 26 ኡዝያ ዝበሃል ንጉስ ኩሉ ሰሊጥሉ፣ ሓንቲ ተሪፋ ዘላ ናብ ቤት መቕደስ ኣቲኻ ግብሪ ክህነት ከይትገብር ከ እንታይ ይኽልከል ኢሉ ብትዕቢቱ ተዓብዩ፣ ንጥፍኣቱ ልቡ ተዓበየሉ። ሽዑ ናብቲ ቤት መቕደስ ኣትዩ ፅንሃሕ ሒዙ እስክዓጥን ኣቱ 80 ተባዓት ካህናት ትጋገ ኣለኻታ፣ እዚ ናይ ካህናት ጉዳይ ኢሎም። ንስኻ ደፊሩ እግዚኣብሔር ጨልዲዩ ሓዲጉ። ለምፂ ብዛ ግንባሩ ርእይ ተበልካስ ለምፂ፣ ለምፂ ወፂኡካታ ወቂዑካ እግዚኣብሔር ንዓውፃ ኢሎም። ሰላሕ ክሳዕ መዓልቲ ሞቱ ለምፃም። መን ወቂዕዎ ደኣ እስኸ? ኣብ ቤት መቕደስ ሸይጣን ኣሎ ድዩ? ኣሎ። ፎ እሞ እንታይ ይብሉኻ? ልእካ እግዚኣብሔር ሰናይ ጥራይ እዩ። ኩሉ ክፉእ ካብቲ ክፉእ ስለ ዝኾነ እግዚኣብሔር ክፉእ ወይ ከሕምም ወይ ገለ ተደልዩ ሸይጣን እዩ ዝልእኽ። በቲ ክፉእ ሓሶት ሬማ ዝበሃሉ ቃለ እምነት ዝበሃሉ ሰባት ሓሰውቲ መደናገርቲ ቃል ኣምላኽ ናቶም ገይሮም ዝግልብጡ ጉልቡጣት ተጠንቀቕ። ኣብ ካልኣይ ዜና መዋዕል 26 ካብ 16 ክሳዕ 21 ኣንብቦ። ናይ መን? ናይ ዑዝያ። ናይ ዮኣስ ከ? ዮኣስ ዝበሃል ኣብ ካልኣይ ዜና መዋዕል 21 ካብ 11 ክሳዕ 15፣ ድሓር ውርድ ኢልካ ካብ 18 ክሳዕ 20 ኣብ መዓንጥኻ እግዚኣብሔር ክወቕዓካ ኢልዎ። እግዚኣብሔር ከ ከምታ ዝበሎ በቲ ነቢ መዓንጡ ወቕዕዎ ክሳዕ መዓንጡ ዝወፅእ ብስቓይ፣ ብርቱዕ ስቓይ፣ ኣብ መጨረሻ ብኣ ሞተ። መን ወቕዕዎ ይብል ኣብቲ ፅሑፍ? እግዚኣብሔር። ላየርስ፣ ሓሰውቲ መደናገርቲ። ናብ 16 እንተተመለስና ኸ ኣሳ ኣብቲ ቀዳማይ ፅቡቕ ነይሩ፣ ኣብቲ ካልኣይ ግን ውግእ ምስ መፆ፣ ኣሶር ምስ መፆ፣ ኣክንዲ ናይ ይሁዳ ንጉስ እንድዩ ናብ እስራኤል እቲ ላዕለዋይ ወገን ሓዉ ክዋግኦ ምስ መፀስ ንኣሶር ሓገዝ ደልዩ። ትጋገ ኣለኻ ምስ በሎ እቲ ነቢ፣ ነቲ ነቢ ጨልዲዎ ሓዲግዎ። ኪድ ኣብ ቤት ማእሰርቲ ኢሉ። እግዚኣብሔር ከዓ ክሓውየሉ ዘይክእል ሕማም ወቂዕዎ። ንስኸ ንስኸ ህልኸኛ እንድዩ፣ ካብ ንእግዚኣብሔር ዝደልሲ ንሓኻይም ደልዩ። በቲ ሕማሙ ከዓ ኣብ ካልኣይ ዓመቱ ሓሚሙ ባ ሞይቱ እብለካ ኣለኹ። ስማዕ፣ ኣብ ካልኣይ ዜና መዋዕል 13 ኣብያ ዝበሃል ንሱ ኸ እግዚኣብሔር ቀዚፍዎ፣ እግዚኣብሔር ቀዘፎ። ምዕራፍ 13 ካብ 19 ክሳዕ 20። ስማዕ፣ ሕዝቅያስ ከ ኣብ ካልኣይ ዜና መዋዕል 32 ቁፅሪ 24 እግዚኣብሔር ምስ ተዓበየ ኩሉ ምስ ሰለጠሉ ሰናክሬም መፂኡስ እግዚኣብሔር 185,000 ወተሃደራት ብመን? ብመልኣኽ እግዚኣብሔር። መልኣኽ እግዚኣብሔር ሰደዶ። ሞይቶም። ድሓር ተዓብዩ። ባቢሎናውያን መፂኦም እንቋዕ እግዚኣብሔር ከም ዝገበረልካ ከብልዎ። ንሱ ግን ተዓብዩ። ሓሚሙ። መን ኣሕሚሙ? ኣሕሊፉ ሂብዎ። በጃኻ ርድኣኒ ኢልዎ። በጃኻ እቲ ኣምላኽ ኣገልጊለካ እንደ መሓረኒ ምስ በሎ ከዓ ብኢሳያስ ገይሩ 15 ዓመት እምበኣር ስለ ተነሳሕካ ተመለስካ ኢሉ መሊስሉ። ዘሕመመ እግዚኣብሔር፣ ዕድመ ዝለቀመ እግዚኣብሔር። መዳናገር። ዳዊት ኣብ ባትሴባ ሓጢኣት ምስ ገበረ ንኡርያ ድማ መሰቕተል መዝሙር ዳዊት 38 እግዚኣብሔር ሕማም ገይሩ ወቂዕዎ። እዛ መዝሙር ዳዊት 38 ዝሓመመ ሕማም ኣብ መዝሙር ዳዊት 103 ኣምላኽ ንኹሉ ኣበሳይ ሓዲግካለይ፣ ንኹሉ ሕማመይ ከዓ ፈዊስካኒ፣ ንህይወተይ ካብ ጥፍኣት ተበጀኻያ፣ ብሳህልን ምሕረትን ከዓ ኸሊልካኒ ኢሉ ንእስነተይ ከም ንስሪ ትሕደስ ኢሉ። ኣብ ማቴዎስ ምዕራፍ 9 ክሓዊ ኢሎም ዘምፅዎ ሓደ ልሙስ ሰብኣይ ብናሕሲ ኣውሪዶም ንሳቶም ክሓውዮም ኣምፅኦሞ። የሱስ ግን ሓጢኣትካ ተሓዲጉልካ ኢሉ። ስለምንታይ? እቲ ናብ ማእሲ ዝደርበ ሓጢኣት እዩ ነይሩ። ማቴዎስ ምዕራፍ 9። ኣብ ግብሪ ሃዋርያት ምዕራፍ 5 ሃናንያን ሰጲራንሲ ኣብ ሓድሽ ኪዳን ገንዘብ ሓቢኦምሲ ፍርቁ ምፅኦሞ ናብታ ማሕበር፣ ፍርቁ ከዓ ኣቐሚጦሞ። ትወድቕ ዝኸውን ሓደ መዓልቲ ዘምፅእ ሰብ እናተሳእነ እዩ ዘሎ። ስለዚ ጥራይ ኢድና ከይንተርፍ ኢሎም ብታክቲክ ብጉርሒ ዝገበርዎ እግዚኣብሔር መፂዎም ኣለልይዎም። ጴጥሮስ እንታይ ትሕሱ? ራዕ ክልቲኦም ሞይቶም። ኣብ ቀዳማይ ቆሮንቶስ ምዕራፍ 10ን ምዕራፍ 11 መኣዲ ጎይታን መኣዲ ኣጋንንትን ይምቀሉ። ሰብ ቆሮንቶስ ደፋራት እዮም። ንኣምላኽ ተቕንዎ። ድሓርከ ኣብ ቅዱስ ቁርባን ኣብ ድራር ጎይታ መኣዲ ጎይታ ክበልዑ ከለዉ እቲ ሓደ ይሰክር፣ እቲ ሓደ ይጠሚ። እግዚኣብሔር ከ ንስጋ ጎይታ ስለ ዘለልዩ ገሊኦም ድኹማት፣ ገሊኦም ሕሙማት፣ ገሊኦም ከ ዝደቀሱ ማለት ዝሞቱ መዓልቶም ከይኣኸለ ዝተቐዝፉ። ኣብ ራእይ ዮሃንስ ሳልሳይ ምዕራፍ ከ ካብ ቁፅሪ 20 ክሳብ 23 ከ ነታ ኤዛቤል ነቶም ኣገልገልተይ ካብቲ ንጣዖት ተሰውኦ ክበልዑ እትጥብሮም እትሓብሎም ዘላ ስቕ ኢልካ ብምርኣይካ ኢሉ ንዓኣ ኣብ ዓራት ሕማም ከውድቓ ኢሉ ነቶም ደቃ ተዘይተረስሑ ድማ ብሞት ክቐፅዖም እየ፣ ናብቲ ዓብዪ መከራ ከሕልፎም እየ ኢሉ። ስማዕ፣ ስምዒ፣ እግዚኣብሔር ተመስገን ይኹን። እግዚኣብሔር ይሕምም፣ ብፅድቂ ንመላለስ፣ ብሓጢኣት ዝመፅእ ሕማም ኣሎ። እግዚኣብሔር ዝሰዶ ሕማም ኣሎ። ካብ ሸይጣን ኣሎ፣ ካብ መርገም ኣሎ፣ ካብ ዘይምጥንቃቕ ኣሎ። እግዚኣብሔር ብፍርሃት ክንመላለስ ይደልየና። እዚ ወድሓንካ፣ እዚ ወድሓንኪ። እግዚኣብሔር ኩሉ ዝኽእል ኣምላኽ እዩ። እግዚኣብሔር ይባርኩም። ኣሜን።